ሰላማት ናብ ማይና ቲዩብ ተኸታተልቲ። ሎሚ እውን ከምቲ ልሙድ ብሓድሽ ቪድዮ መፅየ ኣለኹ። ሓደሽቲ ዝኾንኩም ሳብስክራይብ ብምግባር፣ ፋሚሊ ዝኾንኩም ድማ ላይክ ብምግባር ነቲ ቪድዮ ንኽትጅምርዎ ብኽብሪ እላቦ። ሎማዓንቲ ስለ ዝኾነ ፈሳሲ ኢና ንዋግዕ። እዚ ፈሳሲ መስተ ካብ ምዃን ሓሊፉ ናይ ዓለምና ብርቅየ እዩ እንተተባሃለ ምግናን ኣይከውንን። መዓልታዊ ብቢልዮናት ዝቑጸሩ ሰባት ነቲ ፍቱን መስተ ኣብ ሃይላንድ ወይ ድማ ጥርሙዝ ንምርካብ ኣብ ዝርከቡ ኣብያተ ሸቐጥ ይኸዱ። እዚ ድማ ናይቲ ፈሳሲ መስተ ኢንዱስትሪ ናይ ብዙሓት ቢልዮናት ዶላራት ንክኸውን ገይርዎ። ኮካ ኮላ ኣብ መላእ ዓለም ካብ ነፍሲ ወከፍ ክፍለ ዓለማት ሃገራት ፍትውነት ዘለዎ፣ ካብ ህፃን ጀሚሩ ክሳብ ዓበይቲ ዝዝውተር፣ ብፍላይ ድማ ከም ኣሜሪካ፣ ሜክሲኮ፣ ሃገራት ኣውሮፓ ካብ ካልኦት ሃገራት ብፍላይ ብመዓልታዊ ብልክዕ ቁፅሪ ህዝቦም ክበሃል ብዝኽእል ደረጃ ይውሰን። ኣብ መዓልቲ ኣብ ዓለምና 1.9 ቢልዮን ጥርሙዛት ሃይላንድታት ኮካ ኮላ ይሽወጡ። ብፍላይ ኣሜሪካ ኣብ ዓመት ሓደ ሰብ 141 ሊትሮ ኮካ ኮላ ይጥቀም። ነዚ ናይ መዓልታዊ መጠን ክንቕይሮ እንከለና ሓደ ብርጭቆ ወይ ድማ ሓደ ሃይላንድ ኣብ መዓልቲ ይጥቀም ማለት እዩ። እዚ ናይ ሓጎስ፣ ናይ መዘናግዒ፣ ናይ ዕጋበት መስተ እምበኣር መጀመርያ ከመይ ተጀሚሩ እንተበልኩምኒ፣ እዋኑ ከም ኣቆፃፅራ ኣውሮፓውያን ኣብ 1886 ክኸውን ከሎ፣ ኣብዚ እዋን እዚ ዶክተር ጆን ፔምበርተን ኣብ ኣትላንታ ጆርጅያ ንሕማማት ልሙዳት ፈውሲ ክኸውን ዝኽእል መድሓኒት ንምስራሕ ኣብ ዝምርምረሉ ዝነበረ እዋን እዩ። ነዚ ንምግባር ካብ ቆፅሊ ኮኬን ኣብ ውሽጢ ዝርከብ ካፌን ንምርካብ ድማ ናይ ኮካ ለውዝ ብምውሃድ ተጠቒሙ። እዚ ድማ ኮኬን ካብ ዝብል ኮካ ኮላ፣ ካብ ዝብል ድማ ኮላ ብምርካብ ኮካ ኮላ ዝብል ስያሜ ረኺቡ። እዚ መስተ እዚ ድማ ብእዋኑ ብምጥቃም ኮኬን ካብቲ ፍርያት ከውፅእ ክኢሉ። እዚ እኳ እንተኾነ ግን ኮካ ኮላ ዘለዎ ናይ ጥዕና ስግኣት ከወግድ ኣይከኣለን። በዚ ምኽንያት ድማ ኮካ ኮላ ካብ ቀረባ እዋን ንደሓር ፍርያት ኮካ ኮላ ብምንካይ ዝተፈላለዩ ማይ ኮካ ኮላ ጁስን ትሑት መጠን ስኳር ዘለዎም መስተታት ክቐርብ ጀሚሩ። እንተኾነ ግን ነቶም ሓደሽቲ መስተታት ኮካታት ኣብ ኢትዮጵያ ኣይትርእይዎምን ኢኹም። ስለዚ ሕጂ እውን እንጥቀመሉ ኣብ ዕዳጋ ዝርከብ ዓይነት ኮካ ኮላ እቲ ንጥዕና ዘስግእ እዩ ተባሂሉ ዝሕሰብ ፍርያት እዩ። እሞ ኮካ ኮላ ጉድኣት ክህልዮ ዝገብሮ፣ ኮካ ኮላ ካብ ዘለዎ ስም ብምብጋስ ንጉድኣቱ ብዙሕ ኣቓልቦ ኣሎ። እንተኾነ ግና እዚ መስተ እዚ ጥራሕ ዘይኮነ ካልኦት ፈሳሲ መስተ እውን ተመሳሰልቲ ናይ ጥዕና ስግኣት ዘንፀባርቑ እዮም። ብፍላይ ድማ ብተኸታታሊ እንተተጠቒምናዮም ኣብ እዋን ብዝርከቡ ልዑል ትሕዝቶ ስኳር፣ ብዙሓት ዘይተፈጥራዊ መደባለቕቲ ንጥዕናና ኣጋለፅቲ ይኸውን። ቀዳማይ ንጥዕና ልቢ ዘለዎ ሓደጋ እዩ። ንጥዕና ልቢ ካብ ዘለዎም ሓደጋታት ማእኸል ንልዑል ፀቕጢ ደም ተቓላዕነት ይውስኽ። ኣብ ውሽጢ ኮካ ኮላ ዝርከብ ልዑል ትሕዝቶ ሽኳር፣ ካፌንን ልብና ብጥዑይ ኩነታት ደም ካብ ትወቕዐሉ ብምውሳኽ ኣብ ልብና ልዑል ፀቕጢ የንብረልና። እዚ ጥራሕ እኹል ኣይኮነን። ዝፍጠር ልዑል ደም ፀቕጢ ንነዊሕ እዋን ንዝተናወፀ ጥዕና ልብን ንስትሮክን የቃልዐና። ብዛዕባ ስትሮክ፣ ፀቕጢ ደምን ሕማማትን ካልኣይ ምስ ጥዕና ልቢ ዝተኣሳሰረ ጉድኣት ዝወሰኸ ኮለስትሮል ምፍጣር እዩ። ኣብ ውሽጡ ብዝርከቡ ዝተወሰኹ ፍሩክቶስ ዝተባህሉ ልዑል መጠን ስኳር ምኽንያት ጉድኣት ዝኾኑ ዓይነት ኮለስትሮል ወይ ድማ low density of lipoprotein ብምውሳኽ ምስ መጠን ምውሳኽ ስብሒ ተኣሳሲሩ ዝፍጠር ጸቢብ ደም ቧንቧ ዝተባህለ ሕማም ልብን ነቲ ስዒቡ ንዝፍጠር ድንገታዊ መጥቃዕቲ ልቢ ወይ ድማ ሃርት ኣታክ ከምኡ እውን ንስትሮክ ዘቃልዐና ይኸውን። ኮካ ኮላ ኣብ ሓፈሻዊ ምምጋብ ዘለዎ ሓደጋ። ካብቶም ሓደጋታት እዚኦም ቀዳማይ ምዝባዕ መጠን ሽኳር ደም እዩ። ኮካ ኮላ ኣብ ውሽጡ ልዑል መጠን ስኳር ኣለዎ። እዚ ስኳር እዚ ድማ ከም ዝወሰድናዮ መጠን ስኳር ደም ብቕልጡፍ ይውስኽ። እዚ ቅልጡፍ ምውሳኽ መጠን ስኳር ደም ኢንሱሊን ዝተባህለ መጠን ስኳር ደምና ዝቆጻጸር ሆርሞን፣ በዚ ድማ ደም ንተጻራሪኡ ምንካይ መጠን ስኳር ደም ተቓላዕነት ይውስኽ። እዚ ድማ ምዝባዕ መጠን ስኳር ደም፣ ምቕንዛዝን ኢሪተብልን ምዃን ከምኡ ድማ ስምዒት ጥሜት ይፍጠር። እዚ ዓይነት ምውዝዋዝን ምዝራቕን መጠን ስኳር ንነዊሕ እዋን ክደጋገም እንከሎ ኢንሱሊን ሬዚስታንስ ወይ ድማ ተቐባልነት ዘይምህላው ይፍጠር። እዚ ኩነታት እዚ ድማ ንዓይነት 2 ወይ ድማ ታይፕ 2 ዲያቤቲክ ንዝተባህለ ሕማም ስኳር መጀመሪ ይኸውን። እዚ ማለት እዞም ሰባት እዚኣቶም ታይፕ 2 ዲያቤቲክ ዝተባህሉ ሕማማት ስኳር ክሕዝዎም ዝኽእሉ ዕድል ሰፊሕ እዩ ማለት። ኮካ ኮላ ኣብ ምምጋብ ዘስዕቦ ዝኽእል ሓደጋ ምእካብ ስብሒ፣ ንምውሳኽ ክብደት ሰውነት። ኣብ ውሽጢ ኮካ ኮላ ዝርከብ ፍሩክቶስ ብጉልበት ኣቢሉ ዝካየድ ወይ ድማ ሜታቦሊዝም ዝግበር ክኸውን ከሎ ኣብቲ ሊቨር ድማ ክበዝሕ እንከሎ ናይ ፋት ወይ ድማ ናብ ስብሒ ተቐይሩ ይዕቀብ። እዚ ዝተቐየረ ዝተኣከበ ስብሒ ሓደ ኣብ ልዕሊ ጉበት ነን ኣልኮሊክ ሊቨር ዲዚዝ ወይ ድማ ኣልኮል ዘይኮነ ስብሓዊ ሕማማት ጉበት ከስዕበና ይኽእል። ናይ ደም ቧንቧ ብምዝርጋሕ መጠን ስብሒ ሰውነትና መጠን ክብደት ይውስኽ። እዚ ኩነታት እዚ ንነዊሕ እዋን ኦቤሲቲ ወይ ድማ ልክዕ ዝሓለፎ ርውደት የቃልዕ። እዚ ድማ ሓሙሽተ ሕማማት ዝሓዘ ሜታቦሊክ ሲንድሮም ንዝተባህለ ሕማማት ንሕማም ልቢ ተቓላዕነት ብልዑል ደረጃ ይውስኽ። እቲ ቀጻሊ ኣብ ጥዕና ዘለዎ ጉድኣት ኣብ ዓጽሚ እዩ። ምንካይ መጠን ካልሽየም ይፍጠር። ኮካኮላ ኣመና እንተተጠቒምናዮ መጠን ካልሽየምና ይንክዮ። ኣብ ውሽጢ ኮካኮላ ብቐንዱ ዝርከብ ፎሊክ ኣሲድ ካልሽየም ብዝተባህለ ንዓጽምና ጠቓሚ ብዝኾነ ንጥረ ነገር ልዕሊኡ ናይ ሰውነትና ኣብዞርፕሽን የስተኣጓጉሎ። ብተደጋጋሚ እንተወሲድናዮ መጠን ኮካኮላ ልዕሊኡ ብዙሓት እንተኾይኑ ኣብ ደም ዝፈጥሮ ችግር ከቢድ እዩ። ኮካኮላ ከስዕቦ ዝኽእል ጉድኣት ኣብ ልዕሊ ስንና ዘለዎ ጉድኣት እዩ። ካብዚ ማእኸል ቀዳማይ ናይ ስኒ ላዕለዋይ ክፋል ወይ ድማ ኢናሜል ምሽርራፍ እዩ። ኣብ ኮካኮላ ዘሎ ልዑል ኣሲዳዊ ባህሪ ልዑል መጠን ስኳር ተደሚሩ ነቲ ላዕለዋይ ክፋል ስኒ ክሸራርፎ፣ እዚ ድማ ስኒ ዘለዎ መከላኸሊ ሽፋን ጠፊኡ ማለት እዩ። እዚ ሽፋን እዚ እንተጠፊኡ ድማ ስንና ምብልሻውን ምስብባርን ካቪቲስ ንዝተባህለ ጉድኣት የቃልዐና። ምብርባር ስኒ ዝፍጠር ኣብ ኣፍና ውሽጢ ዝርከብ ባክቴርያታት ኣብ ኮካኮላ ዝርከብ ልዑል መጠን ስኳር ብምምጋብ ነዚ ናይ ስንና ሽፋን ዝያዳ ክጎድእ ዝኽእል ኣሲድ ይፍጠር። እዚ ድማ ነቲ ናይ ቀዳማይ ሽፋን ዝፈጥር ስንና ዝያዳ ብምብርባር ኣብ ልዕሊ ስንና ጉድኣት ክፈጥር ይገብሮ። ስለዚ ኮካኮላ ብተደጋጋምን ብተኸታታልን ምጥቃም ምብስባስ ወይ ድማ ምብልሻው ስኒ ንሕማም ድድን ንምቅላዕ ከስዕበና ይኽእል። እቲ ቀጻሊ ምፍሓስ ምግብን ኮካኮላ እዩ። ኮካኮላ ብዘለዎ ጋዝን ናይ ጋዝ ምድላውን ኣብ ከብድና ምንፋሕ ይፈጥር። እዚ ድማ ኣብ ከብድና ወይ ድማ ጨጓራና ዝርከብ ሃይድሮክሎሪክ ኣሲድ ናይ ኦሶፋገስ ወይ ድማ ናይ ላዕለዋይ መግቢ ቧንቧ ክፋል ክምለስ ይገብር። እዚ ኩነታት እዚ ኣሲድ ሪፍሌክስ ዲዚዝ ወይ ድማ ናይ ኣሲድ ምምላስ ሕማም ይፈጥር። ካሊእ ኣብ ውሽጢ ኮካኮላ ዝርከቡ ልዑል መጠን ስኳር ኣብ መዓናጡና ውሽጢ ዝርከቡ ስርዓተ ባክቴርያ ብምንዓቕ ከምኡ እውን ጎዳእቲ ዝኾኑ ባክቴርያታት ካብቶም ጠቐምቲ ብዝበለጸ ክራብሑ ብምግባር ምንፋሕ ከብዲ፣ ድርቀት ከብዲ፣ ተቕማጥ ኣብ ገለ ኩነታት ናይ መዓናጡ ሕማማት ከቃልዑና ይኽእሉ። እቲ ቀጻላይ ኮካኮላ ንጥዕና ኣእምሮ ዘለዎ ስግኣት እዩ። ኮካኮላ ኣብ ውሽጢ ብዘለዎ ካፊን ልዑል መጠን ስኳርን ምስ ተጠቐምናዮ ስምዒት ካብ ዝመጹ ሰዓታት ልዑል ምንቅስቓሳት ስምዒት ጉልበት ይፍጠር። እዚ ስምዒት እዚ ዝተጠቐምናዮ ካፊን ልዑል መጠን ስኳር ስርሑ ምስ ወደአ ብድኻም ይቕየር። ብካፊን ሰንሲቲቭ ንዝኾኑ ሰባት ኣዝዮም ውሑዳት እኳ እንተኾኑ ነቶም ናይ ስምዒት ምዝዋር ምልክታት ክነስተውዕል ንኽእል። ሕጂ ሕጂ ዝመጸ መጽናዕትታት ከም ዘርእየና ልዑል መጠን ስኳር ዘለዎም ምግብታት መስተታትን ንነዊሕ እዋን ምጥቃም ኣገልግሎት ኣእምሮ ምንካይ፣ ብቕዓት ተዘክሮ ምድካም ከምኡ እውን ናይ ኣስተውዕሎ ጸገማት ምፍጣር፣ እዚ ንነዊሕ እዋን ከም ኣልዛይመር ዝኣመሰሉ ሕማማት ተቓላዕነት ይውስኽ። ንደምደምታ ዝኸውን ኮካኮላ ብተኸታታሊ ወይ ድማ ብቐዋምነት ምጥቃም ዝተፈላለዩ ናይ ጥዕና ጸገማት የምጽእ። እንተኾነ እውን ምጥቃም ኣገዳሲ እንተኾይኑ ከይበዝሐ ክኸውን ኣለዎ። እምበኣርስ ናብ ማይና ዩቱብ ቻናል ተኸታተልቲ ምሳይ ዝነበረኩም ጻንሒት እዚ ይመስል ነይሩ። ተፈቲኹምዎ ላይክ፣ ሼር፣ ሳብስክራይብ ብምግባር ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ንኽትኾኑ ብኽብሪ ይሓትት። ብኻልእ መደብ ክሳብ ንራኸብ ሰሰናዩ ንዓኻትኩም።